دلتي وتعات بسرات عللتا ودغي حادلتنا هزباوي توالتا سلام عبر حكم قربان كنكم مدباتي بملئ تكتتلو زخبركم سمعتنا كم يقنيهم انهم بارس من اوصاب وي فصاميتاس بلنا حيزنا قريمنا لنا سناي مكتتال عبد دبلوماسيو نوبسي اب زباقي بحرن قرن افريكان كابلت 16 طرق 2026 حيزو اب زباقرن افريكان قيح بحرن عبد دبلوماسيو لوطታት كم زلون ناي عالم لخو مياو مغعاز قرص اولوطي كم زلون دما كمون ام منغو زباو حيلتا زلو وطرت انوسخ كخيد مخانو سنتنل كولورادو زبحال ناي زينا معكن صبصيبلو ኤርትራ ምስ ኢትዮጵያ ዘሎ ወጥሪ ዲፕሎማሲያዊ ርክብን ብሰንከቲ እናኸፍ ዝኸይ ዘሎ ዝምድና ምስ ኢትዮጵያ ኤርትራ ኣብ ዝክፍ ዞባዊ ጸጥታ ከም ዘላ አረቢያን ኒውስ ዝበሃል ናይ ዜና ማዕከን ኣሚትሎ ብኻልእ ወገን ጉጅለ ኣህግራዊ ቁልውላው ኢንተርናሽናል ክራይሲስ ግሩፕ ዝበሃል ትካል ከም ዘመልክቶ ኣብ 2026 ደቡብ ኤርትራን ኢትዮጵያን ግቡእ ምክታት ዘድልዮን ግጭት ክርከብ ዝኽእልን ኢሉ ኣጉልሕወሎ መራኸቡ ብዛህነ ግደፍ ግን ነቲ ጸብጻብ ነጺጉ ቀንዲ ምንጭን ቋንቋ ውግእ ትዛረብ ዘላ እንኮ ኢትዮጵያ ጥራሕ ከም ዝኾነት ብምኽሳስ መልሲ ሂብሉሎ ኣብ ኮንቨርሴሽን አፍሪካ ዝበሃል ናይ ዜና ማዕከን ኣብ ዕለት 14 ጥሪ 2026 ጸብጸቦ ከም ዘመልክቶ ኣብ ቀርኒ አፍሪካ ጂኦፖለቲካዊ ምስሓብ ሙቐት እናወሰኸ ይኸይድ ከም ዘሎ ጸብጺብሎ ኢትዮጵያ ወደብ ዓሰብ ናይ ምውናን መሰላለን ብምባል ኣብ ልዕልታ ጎረቤታ ዝኾነት ንእሽተይ ሃገር ኤርትራ ምፍራሕ ዳርጋ መዓልታዊ ስራሕ ኮይኑሎ ናይ ኤርትራ ናይ ዜና ሚኒስተር ብወገኑ ኢትዮጵያ ናይ ምስፍሕፋሕ ባህጊ ስለ ዘለዋ ኩናት ክትውልዕ ድሕር ክትብል ከም ዘይኮነት ብምባል ከሲሱ ምስ ተተሓሒዙ ብዛዕባ ርእይቶ ኣብ ውሽጢ ዘሎ ህዝቢ ኤርትራ ኣመልኪቶም ዝህብዎ ዘለዎ ሓበሬታታት ከም ዘመልክቶ ኣብ ትሕቲ ምሕረት ዘይፈልጥ ገባት ስርዓት ውልቀ መላኽ ስለ ዘሎ ብዛዕባ ጉዳይ ዝኾነ ይኹን ሓሳቡ ዘይሕውሰሉ ምዃኑ ኣስፊሩሎ ምስ ሕቡራት መንግስታት ኣሜሪካ ዝግበር ርክብ ውልቀ መላኽ ኢሳያስ አፈወርቂ ምስ ምሕዳር ትራምፕ ሃናፅ ርክብ ንምግባር ድሌት ከም ዘለዎ ኣብ 2025 ከም ዝገለጽ ዝዝከር እዩ ኣወንታዊ ምላሽ ከም ዝጽበን ኣብ ጸጥታ ቀይሕ ባሕሪ ድማ ንምትሕባር ተገዳስነት ከም ዘለዎን ኣመልኪቱ ነይሩ ኣብዚ ናይ ሎሚ ቃለ ምልልሱ ግን ወዲ ድሙ ከም ቀደሙ ከም ዝበሃል ኣብ ጸርፍን ዘለፋን ከም ዝኣተወ ዝተዓዘብናዮ ሓቂ እዩ ቀይሕ ባሕሪ ማያዊ መጓዓዚ መስመር ቀይሕ ባሕሪ ስዊዝ ካነል ይቕጽል ኣሎ ኣብ ግዜ ውግእ እስራኤልን ሐማስን ሕቱ ዝበሃል ጉጅለ ካብ የመን ሓሊፉ ኣብቲ ውግእ ይሳተፎ ስለ ዝነበረ እስራኤልን ግብረ መልሲ ትህብ ከም ዝነበረት ዝዝከር እዩ ከም ውጽኢቱ ድማ ናይ ንግዲ ማያዊ መተሓላለፊ ጸጥታ ስለ ዝተበላሸወ ነቲ ናይ ንግዲ መስመር ዓንቂፍዎ ነይሩ እዩ እዚ ከምዚ ኢሉ እንከሎ ኣብዚ እዋን እዚ ተዛማዲ ህድኣት ብምስፋኑ ዓበይቲ ናይ ማያዊ መራኸቢ መጓዓዝያ ኩባንያታት ኣብ ቀይሕ ባሕሪ ስርሐን ክጅምራ ይቀራረባ ኣለዋ ክብል ግሎባል ትሬዲንግ ዝበሃል መራኸቢ ብዙሃን ጸብጺብሎ ኣብዚ እዋን ዝምበኣር ኣብ ዓለም ለኻዊ ንግዲ ዓብይ ምዕባለ ከረጋግጽ ዝብል ተስፋ ከም ዘሎ ይሕበር ንኣብነት ነቲ ኣብ መወዳእታ 2025 ናይ ሐማስን እስራኤል ዝተበጽሐ ናይ ውግእ ተጻብኦ ጠጠው ምባል ተኸቲሉ ናይ ሕቱ ተጻብኦን ሓደጋን ኣብ መስመር ቀይሕ ባሕሪ ኣዝዩ ክንክኽ ኢሉ እዩ ማርሲክ ዝበሃል ናይ ንግዲ ኩባንያ ብ15 ጥሪ ናብ መስመር ትራንስ ስዊስ ከም ዝተመለሰ ኣብ ማርክስ ዝተባሃለ ናይ ዜና ማዕከኑ ኣፍሊጡሎ ይኹን እምበር ናይቲ ከባቢ ኩነታት ጸጥታ ተንተንቲ እዚ ኩነታት እዚ ምስ ምንካይ ግጭታት ዝተኣሳሰሩ ምዃኑን ጥንቃቐ ከም ዘድልን ብምሕባር ናብ ሙሉእ ዓለም ለኻዊ ወፍሪ ክእቶ ግን ኣዋርሕ ክወስድ ከም ዝኽእል ክብል ጂካፕቴን.com ኣመልኪቱሎ እዚ ከምዚ ኢሉ እንከሎ እዚ ኣብ መንጎ ኣሜሪካን ኢራን ተኸሲቱ ዘሎ ወጥሪ ተቐጺሉ ሕቱ ንኢራን ንምሕጋዝ ንቀይሕ ባሕሪ ክዓጹ ከም ዝኽእል ብዙሓት ተንተንቲ ስኽፍቶኦም ይገልጹ ኣለዉ ሓደስቲ ወተሃደራዊ ልፍንትን ምትዕራይን ኣብ ቀርኒ ኣፍሪቃን ቀይሕ ባሕርን ብቐዳምነት ኣብ መንጎ እተን ኣባላት ወሽመጥ ዓረብ ዝኾና ኣንጻር ሕቱ ዝበሃል ናይ የመን ጉጅለ ዝተዋጋ ከምኡን ንኤርትራን ኢትዮጵያን ዝዓረቓ ኢማራትን ስዑድ ዓረብን ፍልይ ተኸሲቱሎ እዚ ክስተት እዚ ኣብ ናይ ወሽመጥ ዓረብ ሃገራት ዝነበረ ሓድነት ዓብይ ምፍልላይ ከም ዝተፈጥረ እዩ ዘመልክት ነቲ ብኢማራት ዝተለኣኸ ምዃኑ ዝእመነሉ ኣጽዋር ብዕለት 30 ታሕሳስ 2025 ስዑድ ዓረብ ኣብ የመን ኣጽዋር ምስ ወቕዐት እቲ ውጥረት ኣብ ዝለዓለ ጥርዙ በፂሕሎ
بخلأي وغن زرقة دما سوماليا أبز قربا غزي مس حبرات إمارات عرب اتقبر ناي ودبن ستان سمع كم سرزته يفلت از زخونه لمخنيات دما إسرائيل نتي اتفلي أكال سومال زخونه سومالي لان أمود أتا تحساس كلتاشن إسران حموشن بوغعي أفلطو تحرم هابايم እዚ ድማ ዲፕሎማሲያዊ ቁልውላው ኣላዓይሉ ፌደራላዊ መንግስቲ ሶማል ግዛኣታዊ ልዕላውነታ ክሕሉ ክቃለስ ምዃኑ ኣብ ዝገለጸሉ እዋን ምዃኑ ፕረስ ዩኤን ዝበሃል መራኸቢ ብዙሃን ገሊጹ ኣሎ ብተወሳኺ ነዚ ኽውን ንክኸውን ከዓ ኢማራት ዓብዪ ተራ ስለ ዝነበራን ምዃኑ ይገልጽ ብኻልእ ወገን ድማ ነዚ ሶማልያ ዝወሰደቶ ውሳኔ ውዕላት ናይ ምስራዝ ሶማሊላንድ ፑንትላንድ ጁባላንድን ከም ዝነፀግኦ ተረጋጊጹ ኢማራቱን ብወገና ነቲ ኣብ ሶማሊላንድ ዘለዋ ወደባት ከይተተንከፈ ክቕፅል ምዃኑ ገሊጻ ትርከብ ብምዃኑ በዞም ልዕል ኢሎም ዝተጠቕሱ ምኽንያታት ሶማልያን ስዑድ ዓረብን ጽልዋ ሕብራት ኢማራት ዓረብ ንምድራት ክፅዕራን ከለዋ ዓብዪ ጂኦፖለቲካዊ ለውጢ ኣብዚ ዞባ ዝግበር ኣሎ ክብል እንግሊዝ አልሜዲያን ዝበሃል ናይ ዜና ማዕከን ሓቢሩ ኣሎ እዚ ከዓ ነቲ እስራኤል ንሶማሊላንድ ዝሃበት ኣፍልጦ ኣብቲ ዞባ ጽልዋ ኢሚራትን ኢትዮጵያን እናወሰኸ ይኸይድ ከም ዘሎ ዝገልጽን መልሲ ዝህብን ስትራቴጂካዊ ምላሽ ተባሂሉ ይግለጽ ልፍንቲ ስዑድ ዓረብ ግብፅን ሶማልያን ስዑድ ዓረብ ግብፅን ሶማልያን ሓድሽ ወታደራዊ ጥምረት ብ16 ጥሪ 2026 ዛዚመን እዚ ስጉምቲ እዚ ድሕንነት ቀይሕ ባሕሪ ንምድልዳልን ነቲ ዞባዊ ጽልዋ ሕብራት ኢማራት ዓረብ ገደብ ንምግባር ዝዓለመ ተበግሶ ክብል ኒው ዓረብ ዝበሃል መራኸቢ ብዙሃን ጸብጺቡ ቀንዲ ትሕዝቶ እቲ ስምምዕ ድማ እዞም ስዕብዮም ስለያዊ ንጥፈታት ውህደት ምግባር እዚ ማለት ናይ ባሕሪ ማያዊ መጓዓዝ ስጋኣትን ከምኡውን ናይ ወጻኢ ጥሕሰታት ንምቁፅጻር ሓበራዊ ማእከላት ምቋም ቀጥታዊ ወታደራዊ ደገፍ ግብፂ ኣብ ሶማልያ ዘለዋ ተልእኾ ወሲኻ ንምዕባይ ብፍላይ ነቲ ፌደራላዊ መንግስቲ መቃድሾ ንምድልዳልን ፀረ ናይ ምፍንጫል ምንቅስቃስ ሶማሊላንድ ሓድነት ንምርጋፅ ዝዓለመ ወታደራዊ ሓይሊ ይኻላ ፀረ ወደብ ምምዕባል ነቲ ኣብ ትሕቲ ቁፅፅር ኢማራት ዝርከብ ወደብ በርበራ ንምዕንቃፅ ስዑድ ዓረብ ኣብ ፑንትላንድ ኣብ ዝርከብ ወደብ ላስቆራይ ንምህናፅ ብዙሕ ገንዘብ ተወፍራላ እዚ ድማ ምስቲ ኣብ ሪያድ ዝርከብ ዞባዊ መርበብ ሎጂስቲክ ብምትእሳር ተካይዶላ ጽልዋ ዶናልድ ትራምፕ ብሰንኪ ህንፀት ናይ ኣባይ ሓፅቢ ሕዳስ ኣብ መንጎ ግብፅን ኢትዮጵያን ወጥሪ ተኸሲቱሎ ኣብ ዘለናይ ወርሒ ጥሪ 2026 ክልቲአን ሃገራት ማለት ግብፅን ኢትዮጵያን ንምትዕራቕ ብዝብል ምስምስ ናይ ኣሜሪካ ፕሬዚደንት ዶናልድ ትራምፕ ደብዳቤታት ልኢኽሎ እቶም ደብዳቤታት ኣዘራርብቲ ኮይኖም ኣብ ዘለውሉ እዋን ንግብፂ ናብ ፕሬዚደንት ኣሲሲ ንኢትዮጵያ ግን ኣብ ክንዲ ናብቲ ቀዳማይ ሚኒስትር አብይ ኣሕመድ ዝለኣኽ ብዘይንቡር ኣገባብ ናብቲ ፕሬዚደንት ናይ ኢትዮጵያ ልኢኹ ቅድሓ ድማ ንስዑድ ዓረብያን ኢማራትን ቅድሓ ኢሉሎ ነዚ ዝተፈላለዩ ተንተንቲ ዝተፈላለዩ ትርጉም ክህብሉ ይስተውዓል ኣሎ ንመራሒ መንግስቲ ቀዳማይ ሚኒስትር አብይ ንምንታይ ሰጊርዎ ስዑድን ኢማራትን ኣብዚ እንታይ ኣእተወን ወዘተ ዝብሉ ሕቶታቱን ኣዘራረብቲ ሕቶታት ኮይኖም ኣለው ብኻልእ ወገን ከዓ ግብፂ ካብቲ ቀደም ዝረኽቦ ዝነበርኩ ማይ ዝውሓደ ይመፅን ኣሎ ብምባል ካሓሳ ዝሓትት ክሲ ኣቕሪባ ከም ዘላውን ይግለጽ ኣሎ እዚ ዝኾነሉ ምኽንያት ድማ ምትባዕ ትራምፕ ስለ ዘሎ ኢሎም ዝፅብፅቡ ከዓ ኣይተሰኣኑን ብዛዕባ ውሓደ ማይ ናይል ብዝምልከት ሱዳኑን ከይከሰሰት ኣይክተርፍን እያ ዝብል እውን ይስማዕ እዩ ብዘይካዚ ናይ ማይ ሕቶ ነዞም ዝተጠቕሱ ሃገራት ማለት ኢማራት ግብፂ ስዑድ ዓረብ ኢትዮጵያ ዘረኽቦም ካልእ ጉዳይ ከም ዘለውን ይሕበር እዩ ኩሎም ብቐጥታ ይኹን ብተዘዋዋሪ መንገዲ ኣብ ውሽጢ ሕድሕድ ኩናት ሱዳን ኢድ ዘለዎም እዮም ተባሂሉ ይእመን ኢማራትን ኢትዮጵያ ነቲ ዝውሃብ ቁልጡፍ ደገፍ ዝፍለጥ ናይ ሕመቲ ወይ ደጋሎ ሓይሊ ዝሕግዛ ክኾና ከለዋ በቲ ካልእ ድማ ንኣልቡርሃን ዝሕግዙ ግብፂ ስዑድ ዓረብያ ምዃኖም ይፍለጡ ናይ ሱዳን ውሽጣዊ ውግእ ከመይ ክኸውን እዩ ንግዜ ዝግደፍ እዩ ክቡራትን ሰማዕትና ሎሚ ዝነበረና ሰሙናዊትን ተናቐርና ኣፍሪቃ እስተኸታተልኩም ማይ ነይሩ ስለምክታልኩም እንዳመስገና ኣብ ዝቕፅል ብኻልእ ትሕዝቶ ክንራኸብ ኢና ክሳብ ሽዑ ግን ሰላም ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ